ከም ኣካል ናይቲ ውሕስነት መግብን ዝስተ ማይን ሰብን ጥሪትን ንምርግጋጽ ዝካየድ ማእቶታዊ ንጥፈታት ምዕቃብ ማይን ሓመድን ነበርቲ ዳንዴረ ገነት ንኡስ ዞባ መንደፈራ ኣብ ሓያል ስራሕ ተጸሚዶም ኣለዉ። እቶም ነበርቲ ብዘይካዚ ገንዘቦምን ጉልበቶምን ኣወሃሂዶም ዝሰርሕዋ ራህያ ኣብ ምቅላል ጸገሞም ዓብዪ ኣስተዋጽኦ ትገብር ከም ዘላ እዮም ዝገልጹ። ብዛዕባ እዚ ወኪል ኤረና ዮሃና ካሕሳይ ንዘዳለወቶ ጸብጻብ ኤልሳ ተስፋማርያም ክተቕርበልና እያ። ነበርቲ ዳንዴረ ገነት ንኡስ ዞባ መንደፈራ ገንዘቦምን ጉልበቶምን ኣወሃሂዶም ዝሰርሕዋ ራህያ ኣብ ዝሓለፈ ቅንያት ብዝሃረመ ዝናብ ደሓን ዝኾነ ማይ ስለ ዘዋህለለት ኣብ ምቅላል ዝጸንሖም ጸገም ዝስተ ማይ ሰብን ጥሪትን ከም እተቓለለ ገሊጾም። እቶም ነበርቲ ነብሶምን ጥሪቶምን ማይ ንምርካብ ኣዝዮም ክሽገሩ ምጽንሖም ብምሕባር፣ ሳላ ጉልበቶምን ገንዘቦምን ኣወሃሂዶም ዝሰርሕዋ ራህያ ኣብ ወርሒ ግንቦት ብዝወቕዐ ዝናብ ማይ ብምሓዛ ውጽኢታውነት ወፍሮኦም ከም ዘሐጎሶም ኣብሪሆም። ኣቶ ኣብርሃም ተኽለሃይማኖትን መንእሰይ ኢሳያስ ደበሳይን ኣብ ዝሃብዎ ርእይቶ፣ ውሕስነት መግብን ጽሩይ ዝስተ ማይን ንምርግጋጽ ብግቡእ ተወዲቦም ይሰርሑ ከም ዘለዉ ብምሕባር፣ ተሪፍዎም ንዘለዉ ኣጻፊፎም ናብ ካልእ ልምዓታዊ ንጥፈታት ክቕጽሉ ምዃኖም ኣረጋጊጾም። ኣብ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ክኢላ ምዕቃብ ማይን ሓመድን ኣቶ መኮንን ፍስሃየ ንኤሪና ኣብ ዝሃቦ ሓበሬታ፣ ነበርቲ እታ ዓዲ ካብ ዝሓለፈ ኣዋርሕ ኣትሒዞም ኣብ ምስራሕን ምጽጋንን ክልተ ራህያታት፣ ምፍዋስ ማይ ኩዖታት፣ ምስራሕ ዛላታትን ከትርታትን ተዋፊሮም ኣድማዒ ስራሕ ክዓሙ ምጽንሖም ብምምልካት፣ ምስ ምምሕዳር ብምርድዳእ ንጥፈታት ኮማዊ ምግራብ ክካየድ መደብ ተታሒዙ ከም ዘሎ ሓቢሩ። ኣቶ መኮንን ኣስዒቡ፣ ደቂ ኣንስትዮ እታ ዓዲ ኣብ ምስራሕ መጎጎ እውን ከም ዝነጥፋ ብምምልካት፣ ዛጊት 200 መጎጎ ኣድሓነት ሰሪሐን ምህላወን፣ እዚ ድማ ኣብ ምዕቃብ ኣግራብ ዝህልዎ ተራ ብቐሊል ከም ዘይጥመት ኣብሪሁ። ዳንዴረ ገነት ቅድሚ ሕጂ ናይ ማይ ጸገም ነይሩ። ሕጂ ግን በቲ ዝነበረና ራህያ፣ ብፍላይ እታ ላዕለይቲ ራህያ ናይ ቅድሚ ሕጂ እያ ተሰሪሓ፣ ጽቡቕ ገይራ ኣይሰርሐትን ነይራ። ሕጂ ግን ክልቲአን ራህያታት ብጽቡቕ ተሰሪሐን፣ ምስዚ ዘይሃረመ ቀዳማይ ማይ ከዓኒ ትሕተ ባይታ ማይ ከም ዝህፍትም ተገይሩ፣ ኣብ ክልቲአን እውን ዒላታት ኣለወን፣ ተኳዒቱ ዝጸንሐ ዒላ። ክልቲአን ሕጂ ጽቡቕ ማይ ሒዘን ህዝቢ ንሰብን ንጥሪትን ማይ ክሰተ ክኢሉ ኣሎ። ብተወሳኺ እዚ ዓዲ እዚ ገንዘቡን ጉልበቱን ኣወሃሂዱ ንጡፍ ስራሕ ሰብኣይን ሰበይትን ብሓባር ናብ ንጡፍ ስራሕ ይሳተፍ ኣሎ። ከምዚ ዝረኣኹሞ ኸዓ ብተወሳኺ ኸዓ ደቂ ኣንስትዮ ናይ መጎጎ ደሓነት ካብ ጸዓት ዕንጨት ካብ ካልእ ንምቅላል መጎጎ ደሓነት ሰሪሐን እውን ጽቡቕ ብኹሉ እየን ዝነጥፉ ዘለዉ። እዚ ዓዲ እዚ ብኹሉ ጽቡቕ ስራሕ ይሰርሕ ዘሎ። ካብ ተጠቀምቲ መጎጎ ኣድሓነት ወይዘሮ ርግበ ተወልደን ወይዘሮ ግደይ ገብረማርያምን ብወገነን፣ መጎጎ ኣድሓነት ብምጥቃመን ካብ ሃልኪ ዕንጨይትን ድኻምን ከም እተገላገላ፣ ጥዕነአን እውን ከም እተዋሕሰን ገሊጸን። ሃልኪ የብሉን፣ ሃልኪ ዕንጨት የብሉን። ብጣዕሚ ጽቡቕ እዩ። ኣድሓነት መጎጎስ ናይ ብሓቂ ኣድሓነት እዩ።